ብሬን ኣብ ውሽጢ ጫካ ንበይና እያ እትነብር። ዘይፍለጡ ፍጡራት ከተማኣ ከጥቅዕዋ እንከለዉ ግን እቲ ዝኸፍአ ጸላኢኣ እቲ ናይ ሕሉፍ ጣዕሳኣ ይኸውን። ዓለም ብዘይፍለጡ ፍጡራት ተወሪራ ንዘለኣለም ክትቅየር እንከላ ብሬን እቲ ዝኸፍአ ጸላኢኣ ክትገጥም ትግደድ። ጸላኢኣ ግን ካልእ ዘይኮነስ ሕሉፋ እዩ። ናይ ሎማዓንቲ ፊልምና ትጅምር ብሬን ኣዳምስ ዝተባህለት ቆንጆ መንእሰይ እናላለየና እዩ። ብሬን እትነብር ጎረቤት ኣብ ዘይብሉ ካብ ከተማ ርሕቕ ዝበለ ኣብ ጫካ ኣብ ዝተሰርሐ ገዛ እዩ። ብህይወት ንምንባርን እትበልዐሉ ቅርሺ ንምርካብን እውን ክዳውንቲ እናሰፈየት ትሽቅጥ። ኣብቲ ገዛ በይና እትነብረሉ ምኽንያት ኣዲኣ ቅድሚ ዓመታት ሞይታ እያ። ምንም መሓዛ ዝበሃል ድማ የብላን። ንግዜኡ ንምንታይ ከም ዝኾነ ዋላ ኣይንፍለጥ ኣብታ ከተማ ዝነብሩ ሰባት ብጣዕሚ እዮም ዝጸልእዋ። ብሬን ሕማቕ ሰብ ከም ዘይኮነት ግልጺ እዩ። ግን ኣብ ሕሉፍ ክትርስዖ ዘይከኣለት ነገር ኣጓኒፍዋ ኣሎ። ሓደ ንግሆ ከምቲ ኩሉ ግዜ ትገብሮ ተኣዚዛቶ ዝነበረት ክዳን ሰፍያ ትውድእ እሞ ንኽትሰዶ ናብ ፖስት ኦፊስ ክትከይድ ኩሉ ምድላዋታ ትውድእ። ቅድሚ ምውጻኣ ግን ብንእሽተይ ባምቡላታት ዝተሰርሐት ናይ ከተማኣ ሞዴል ክትርኢ ጠጠው ትብል። እዛ ንእሽተይ ናይ ከተማ ሞዴል ንዓኣ ብጣዕሚ እያ ወሳኒት። ምኽንያቱ ኣዲኣ ቅድሚ ዓመታት ቅድሚ ምሟታ እትሰርሓ ነበረት እያ። ሕጂ እሳ ከይወደአታ ስለ ዝሞተት እውን ብሬን ፍቕሪ ኣዲኣ ንምስትዋስ እናሰርሐታ ትርከብ። ናብ ካንሸሎኣ ክትወጽእ ከላ ብሬን ኣብቲ ሳዕራ ዝተፈጠረ ክቢ ዘገርም ምልክት ትርኢ። ተፈጥሮኣዊ ኣይመስልን። ብሬን ብዛዕባ ካንሸሎኣ ብጣዕሚ ስለ ትግደስ ልዕሊ መጠን ክትጭነቕ ይገብራ። ግን ሕጂ እውን ደንጉያ ስለ ዝነበረት ብዙሕ ኣይተገደሰትን። ቀልጢፋ ኣትክልታ ማይ ምስ ኣስተየት ድማ ናብ መኪናኣ ተሰቒላ ናብቲ ፖስት ኦፊስ ጉዕዞ ትጅምር። ከተማ ክትበጽሕ እንከላ ኩሉ ሰብ ማዕረ ክንደይ ከም ዝጸልኣ ግልጺ እዩ። ክሪኣ ኮነ ብጥቓኣ ክሓልፍ ኣይደልን። ክርእይዋ ክግደዱ እንከለዉ እውን ብዘፍርሕን ዝሑልን ኣዒንቲ እዩ። ኣብ ሓደ ቦታ ጠጠው ትብል እሞ ነቲ ብሚስጥር እትፈትዮ ወዲ ሰላም ክትብሎ ትሞክር። ንሱ ግን ዋላ እናረኣያ እንከይመለሰላ ንገዝኡ ስለ ዝተመለሰ ብሬን ብጣዕሚ ትጉዳእ። ብዝኾነ ናብቲ ፖስታ ቤት ዝበጽሕ ንብረታ ምስ ኣብጽሐት ናይ ኣዲኣ መቓብር ክትርኢ ትኸይድ። ኣብዚ ሰዓት ብሬን እቲ ጽምዋ ማዕረ ክንደይ ከም ዝኸብዳ ኣሎን ናብቲ ከተማ ምምጻኣ ብጣዕሚ ከም ትጸልኦን ነዲኣ እናተዛረበት ንሰምዓ። ናብ መኪናኣ እናተመለሰት እንከላ ናይታ ከተማኦም ፖሊስ ምስ ሰበይቱ እናኸደ ትሪኦ እሞ ንምንታይ ከም ዝኾነ መኪናኣ ተሓቢኣ ተሕልፎ። ገዛኣ ክትምለስ እንከላ ንሞድ እትበሃል መሓዛኣ ደብዳቤ ትጽሕፍ። ኣብቲ ደብዳበ ሎማዓንቲ ወለዳ ክርእዮም ኢላ ክትጽሕፍ እንከላ እውን እቲ ፖሊስን ሰበይቱን ወለዳ ሞድ ከም ዝኾኑ ንፈልጥ። ይኹን ደኣ እምበር ብሬን ዋላ ኩሉ ግዜ ደብዳቤ ንሞድ ትጽሓፍ ደኣ እምበር ልኢኻቶም ኣይትፈልጥን። ንምንታይ ኢልኩም እንተሓቲትኩም ሞድ ሞይታ እያ፣ ብህይወት ድማ የላን። ቅድሚ 10 ዓመት እያ ሞይታ። ናታ ሞት ብሬን ናታ ጥፍኣት ኮይኑ ስለ ዝስምዓ ብጣዕሚ እያ ትሓዝን። እዚ ቁስሊ እዚ ድማ ን10 ዓመት ተሸኪማቶ ክሳብ ሕዚ ንነብሳ ይቕረ ኢላ ኣይትፈልጥን። እታ ከተማ ሙሉእ ብፍላይ ድማ ወለዳ ንሞድ ንብሬን ዋና ዝጸልእሉ ምኽንያት እዚ እዩ። ሓደ መዓልቲ ኣብ ካንሸሎኣ ኮፍ ኢላ እንከላ መኪና እናመጸት ትርኢ እሞ ብጣዕሚ ትሕጎስ። ምኽንያቱ እታ መኪና ነታ ናይ ከተማ ሞዴላ እተድሊ ንብረት ሒዛ እያ ትመጽላ። እታ ንእሽተይ ናይ ትምህርቲ ቤት ህንጻ ኣብታ ንእሽተይ ናይ ከተማ ሞዴል ምስ ኣቕመጠት ተወዲኣ ትሪኣ። ሕልሚ ኣዲኣ ፈጺማ ስለ ዝረኣየት እውን ብጣዕሚ ትሕጎስ። ግን ከዓ ሞድ ብዝዘከረት ሰዓት ታሕጓሳ በኒኑ እዩ ዝጠፍእ። መሊሳ ድማ ናብቲ ኩሉ ግዜ ዘገላብጣ ሓዘን ትኣቲ። ኣብ ደብዳቤኣ ኩሉ ግዜ ዋላ 10 ዓመት ይሕልፍ ደኣ እምበር ንማድ ክትርስዓ ከም ዘይከኣለትን ንነብሳ ይቕረ ከም ዘይበለትን እያ ትጽሕፍ። ንምሸቱ ብሬን ድራራ ትበልዕ እሞ መጽሓፍ ኣንቢባ ናብ ምድቃሳ ትኸይድ። ሃንደበት ግን ብላዕሊ ዘይተፈለጠ ኣካል ቀስ እናበለ ናብ ገዝኣ እናቐረበ ንርኢ። ብሬን ኣብ ውሽጢ ክፍላ ብሰላም ደቂሳ እንከላ እቲ መብራህቲ ሃንደበት ምጥፋእን ምውላዕን ይጅምር። ዝኾነ ድምጺ ሰሚዓ ክትስእ እንከላ እውን ኩሉ ጓሓፋ ኣብ ካንሸሎኣ ተነዚሑ ይጸንሕ። ብሬን ንኽተልዕሎ መብራህቲ ክተብርህ ትሙክር፣ ግን ዝሰርሕ መብራህቲ ኣይነበረን። እቲ ጓሓፍ ዝዘርዘረ ከልቢ ድዩ እንታይ ንኽትርኢ ተጠንቂቓ ትወርድ። ግን እቲ ኣፍ ደገ ተኸፊቱ ክትሪኦ እንከላ ብድንጋጸ ልባ ብሓይሊ እናወቕዐ ጠጠው ኢላ ትጥምት። እንከይተረጋግዐት ድማ ኣብ ውሽጢ እቲ ገዛ ናይ ዝንቀሳቐስ ፍጡር ጽላሎት እናቐረበ ትርኢ እሞ ፍርሓታ ናብ ዝኸበደ ብርኪ ይድይብ። ቀስ ኢላ ክትድሕር እናሞከረት እንከላ እውን እቲ ኣብ ገዛኣ ዝንቀሳቐስ ዘሎ ፍጡር ሰብ ዘይኮነስ ኤልየን እዩ። ዋላ ሓንቲ ድምጺ ከየስምዐት ብጉያ ናብ መደቀሲኣ ክፍሊ ትምለስ እሞ ከምቲ ቆልዓ ኮይና ትገብሮ ዝነበረት ናብ ትሕቲ ኮቦርታኣ ትኣቲ። እቲ ኤልየን ግን ርእይዋ ስለ ዝነበረ ቀስ እናበለ ናብ ክፍላ ይቐርብ። ብሬን እቲ ኤልየን ናብ ክፍላ ክኣቲ እንከሎ ኣብ ትሕቲ ዓራታ ተሓቢኣ ትሪኦ። ዝተፈላለዩ መፍርሕቲ ድምጽታት ፈጢሩ እውን ስለ ዘይረኣያ ብመስኮት ክወጽእ እንከሎ ድምጻ ኣጽቂጣ ትጽበዮ። ክነጥር ድዩ እንታይ ኢላ እናተጸበየቶ ግን ከም ዝነፍርሎ ተንሳፊፉ ይጽለል። ኣብዛ ነጥቢ እዚኣ እዞም ፍጡራት ካብ ናይ ደቂ ሰባት ዝለዓለ ፍልጠትን ቴክኖሎጂን ከም ዘለዎም ግልጺ እዩ ነይሩ። ድሕሪ እዚ ብሬን ካብ ዝተሓብአሉ ትወጽእ እሞ እቲ መስኮት ቀልጢፋ ትዓጽዮ። ግን እቶም ኤልየናት ገና እዮም ኣይከዱን። ሕጂ እውን ኣብ ልዕሊ ገዛ ይንቀሳቐሱ ኣለዉ። ብፍርሓት ተመሊኣ እቲ ናይ ቅድሚት ማዕጾ ንኽትዓጺ እናጎየየት ትወርድ። ኣብታ ሰከንድ ንሳ ግን ኣብቲ ገዛ ዝነበሩ መብራህትታት ሃንደበት ምጥፋእን ምውላዕን ይጅምሩ እሞ ኣመና ደንጊጻ ናብ ፖሊስ ክትድውል ትምኩር። ግን እቲ ስልኪ ይሰርሕ የለን። ምኽንያቱ እቶም ኤልየናት ኣብቲ ገዛ ዘሎ ኩሉ ቴክኖሎጂታት መብራህትን ሞባይልን መሊእኻ ይቆጻጸሩ እዩ ነይሩ። ናይቲ ፍሪጅ ማዕጾ ሃንደበት ይኽፈትን ይዕጸን ስለ ዝነበረ እውን ኣብ ሓንቲ ጸግዒ ኮፍ ኢላ ኩሉ ነገር ክትረጋጋዕ ትጽበ። እቲ ኤልየን ቀስ እናበለ ናብቲ ነበረቶ ክመጽእ እንከሎ እውን ደፊኣቶ ምህዳማ ትጅምር። ግን ሃንደበት ሓያል ፍንዳታ ይፍጠር እሞ እቲ ማዕጾ ነጢሩ መጺኡ ንብሬን ወቒዑ መሬት የውድቓ። ብሬን ፈሪሓን ተጎዲኣን ዋላ ትንበር ግን እውን ኣይሰሓተትን። ናብ ካሊእ ክፍሊ ክትፈሓኾ እናሞከረት እንከላ እውን እቲ ኤልየን ብድሕሪታ ይመጽእ እሞ ክጎታ እንከሎ ዝኾነ በሊሕ ነገር ትሕዝ። ናብ ቅድሚቱ ክሰቕላ እንከሎ እውን እቲ ዕንጨይቲ ርእሱ ትወቕዖ እሞ እቲ ኤልየን ንደቓይቕ እናተቐንዘየ ድሕሪ ምጽናሕ ይመውት። ድንጋጽን ፍርሓትን ተቖጻጺርዋ ነቲ ዝሞተ ሬስኡ እናረኣየት እንከይተንቀሳቐሰት ኣብኣ ኮፍ ኢላ ትሓድር። ዝቕጽል ንግሆ ነብሳ ክትረጋግዕ ትምኩር እሞ ነቲ ሞይቱ ዝነበረ ኤልየን ፎጣ ጌራ ትሽፍኖ። ቀጺላ ናብ ፖሊስ ክትድውል እቲ ስልኪ ክተልዕሎ እንከላ ክሳብ ሕጂ ኩሉ ዓይነት ኤሌክትሪክ ዝጥቀም ንብረታት ጠፊኡ እዩ ዘሎ። ናብ ፖሊስ ጣብያ ክትከይድ ሓሲባ ናብ መኪናኣ ትቐርብ፣ ግን ንሳ እውን ትውላዕ የላን። እቲ ርእሳ ዝተወቕዐቶ ቁስሊ ይደሚ ከም ዘሎ ስለ ዝተስተውዓለት ግናይ ናብ ክፍላ ትምለስ እሞ ሻወር ተሓጺባ ነብሳ ተጽሪ። ድሕሪ እዚ ነቲ ጋሕ ኢሉ ዝነበረ ኣፍ ደገኣ ሶፋ ስሒባ ክትሽፍኖ ትሞክር። ዋላ ከም ዘይሕግዝ ዘይትፍለጥ ደኣ እምበር ንእሽተይ ጽዒራ። ኣብ ሳይክላ ተሰቒላ ናብታ ከተማ ክትከይድ እንከላ ኩሉ ነገር ተደማሲሱ ይጸንሓ። ካልእ ይትረፍ ናይቲ ትፈትዮ ወዲ ገዛ እኳ ተገላዊጡ እዩ ነይሩ። እታ ኣብ ዝሓለፈ መዓልቲ ኣብ ገዛኣ ሪኣታ ዝነበረት ክቢ ምልክት እውን ኣብ ብዙሕ ቦታ ስለ ዝርእየታ እቶም ኤልየናት ንምሉእ ከተማ ከም ዘጥቅዑ ርግጸኛ ትኸውን። እቲ ትኽክለኛ ሕቶ ግን ካብ ደቂ ሰባት እንታይ ደልዮም እዮም መጺኦም እዩ። ብሬን ዋላ ንሓደ ቀቲላ እንከላ ብዙሓት የጥቅዑ ስለ ዝነበሩ ልዕሊ ሓደ ከም ዝኾኑ ርግጸኛ ትኸውን። ኣብታ ከተማ ኣትያ ናብ ውሽጢ እቲ ፖሊስ ጣብያ ክትኣቲ እንከላ ወለዳ ንሞድ ኣብ ቅድሚታ ትረኽቦም። ገና ከይተዛረበት እውን ኣዲኣ ንሞድ ናብ ገጻ እንቱፍ ትብለላ። ነበርቲ እታ ከተማ ማዕረ ክንደይ ከም ዝጸልእዋ ኣስተውዒላ እውን ክሕግዝዋ ከም ዘይክእሉ ፈሊጣ እንከይተዛረበት ትወጽእ። ኣብታ ከተማ ዝሕግዛን ዝርድኣን ሰብ ስለ ዘይተረፈ እንታይ ክትገብር ከም ዘለዋ ኮፍ ኢላ ትሓስብ። ሃንደበት ግን ካብታ ከተማ ዝወጽእ ባስ እናኸደት ትርኢ እሞ ጠጠው ተብላ። ግን ሃንደበት እቲ ንብረት ዘምጸላ ነበረ ሰራሕተኛ ከይፈለጠቶ የጥቅዓ። ዝንቀሳቐሰሉ ነበረ መንገድን ዘውጽኦ ዝነበረ መፍርሒ ድምጽታትን እቶም ኤልየናት ከም ዝቆጻጸርዎ ኣለዉ ግልጺ ምልክት እዩ ነይሩ። ኣብ ጎረርኡ ገለ ዝንቀሳቐስ ነይሩ። እቲ ዘውጽኦ ነበረ ድምጺ እውን ናይቶም ኤልየን ተመሳሳሊ እዩ። ግን ንሱ ጥራይ ኣይኮነን ነይሩ። ኣብታ ባስ ዝነበሩ ሰባት ኩላቶም እዮም ከጥቅዕዋ ሞኪሮም። ብጀካ ነታ ባስ ዝገንሕ ነበረ ሰብኣይ እዩ ሰብ ነይሩ። ነታ ባስ ሃንደበት ጠጠው ኣቢሉ እውን ብሬን እተምልጠላ ዕድል ይፈጥር። ብሬን ብፍርሓት ካብኣ ዝሃደመት ናብ ሓደ ቤተ ክርስቲያን ትበጽሕ። ግን እቲ ናይ ቅድሚት ማዕጾ ተቖሊፉ እዩ እኒሀ። ኣብ ጥቓ እቲ ቤተ ክርስቲያን መቓብር ስፍራ እዩ ነይሩ። እናጎየየት እውን ናብ ሓንቲ ዘይሓደሸትና መቓብር ትኸይድ። እዛ መቓብር ናይ ዓርካ ሞድ እያ። ኣነ ኣቐዲመ ስለ ዝነገርኩኹም እየ እምበር ክሳብ እዚ ክፋል እዚ ፊልሚ ሞድ ሞይታ ምንባራ ኣይፍለጥን ነይሩ። ኣብ ቅድሚ እቲ መቓብር ደው ኢላ ሞድ ብጣዕሚ ከም ዝፈርሐት ግልጺ እዩ። እዚ ኣብ ከተማኣ ዝፍጠር ዘሎ ነገራት እውን ልዕሊ ማንም ግዜ ጽምዋ ንኽስምዓ ይገብር። ሃንደበት እውን ብሰማይ ብፍጥነት ዝጓዓዙ ዘንጸባርቕ መብራህቲ ዘለዎም ደመናታት እናቐረብዋ ትርኢ እሞ ናይቶም ኤልየናት ኣየራት ምዃና እንተረዲእዋ እናጎየየት ንገዛኣ ትምለስ። ኣብ ገዛኣ እንከይበጽሐት ግን ኣብ ናይቲ ትፈትዮ ቆልዓ ገዛ ክትበጽሕ እንከላ ብዙሓት ሰባት ዘፍርሕ ድምጺ እናውጽኡ ኢዶም ንላዕሊ ሰዲዶም ጠጠው ኢሎም ትሪኦም። ኣብ ክሳዶም ምስቶም ናይ ኣብቲ ባስ ዝነበሩ ሰባት ዝነበረ ነገር ተመሳሳሊ እዩ። እቶም ኤልየናት ንደቂ ሰባት ዝቆጻጸርዎም ኣለዉ ብኦም ኣቢሎም ምዃኑ እውን ግልጺ ይኸውን። ኣብታ ዝሓለፈት ለይቲ ጥራይ እቶም ኤልየናት ንብዙሓት ሰባት እዮም ሒዞም። ነታ ከተማ ጥራይ ዘይኮነስ ንምሉእ ደቂ ሰባት ናብ ናይ ባዕሎም ዓሌት እዮም ዝቕይርዎም ኣለዉ። ብሬን ገዛ ክትበጽሕ እንከላ መጀመርያ ዝገበረቶ ነገር ናይቲ ኤልየን ሬሳ ምርኣይ እዩ። ካብ ኣፉ ዝኾነ ፈሳሲ እናወጸ ትርኢ እሞ ገለ ተፋሒኹ ዝወጸ ነገር ከም ዘሎ ግልጺ ይኾነላ። እንታይ ምዃኑ ንምፍላጥ እቲ ብድሕሪት ዝገድፎ ነበረ ምልክት እናሰዓበት ትኸይድ። ግን ኣሊሻ ክትረኽቦ ኣይከኣለትን። ኣብዚ ሰዓት ብሬን ክልተ መማረጺ እዩ እኒአዋ፣ ወይ ስቕ ኢላ ክትመውት ወይ ተባኢሳ ክትመውት። ነብሳ ትረጋግዕ እሞ እቲ ምሸት ንሱ ብቶም ኤልየናት ንዝግበረላ መጥቃዕቲ ምድላው ትጅምር። ዝተወሰኑ ሽምዓታት ተብርህ እሞ ንምንታይ ምዃኑ ማይ ተፍልሕ። እቲ ኣፍ ደገ ብሶፋን መጋረጃን ትሽፍኖ እሞ ንድሕንነታ ኣብ ኩሉ ክፋላት እቲ ገዛ ካራ ትገድፍ። እቲ ምሸት ንሱ ግን ምድላዋ ከይወደአት እቲ ኣብቲ ኣፍ ደገ ዝወቕዐቶ መሳምር ቀስ ኢሉ ሓደ ብሓደ ባዕሉ ይመልቕ። እቶም ኤልየናት ከም ዝተመለሱ ግልጺ ምልክት እዩ ነይሩ። ናይቲ ዝሞተ ኤልየን ሬሳ ቀስ ኣቢሎም የንሳፍፍዎ እሞ ጎቲቶም ንደገ የውጽእዎ። ካሊእ ኤልየን ናብቲ ገዛ እናመጸ ክትሰምዕ እንከላ እውን ንኽትሕባእ ናብ ቤስመንት ትወርድ። እቲ ኤልየን ስዒብዋ ክመጽእ እንከሎ ብመቐስ ክተጥቅዖ ትሙክር፣ ግን ሓይሉ ተጠቒሙ ብቐሊሉ ይድርብዮ። ኣብ መንጎ እቲ ባእሲ ብሬን እንከይተፈለጣ ናታን ናይ ሞድን ብቁልዕነተን ዝተልዓልኦ ፎቶ ትነክእ። እቲ ኤልየን እውን ነቶም ፎቶ እንታይ ምዃነን ንምርኣይ ካብ ኢዳ መንጢሉ ተገዲሱ እናጠመተ ይጸንሕ። ትኹረቱ ተሰሪቑ ስለ ዝርእየቶ እውን ብሬን ካብቲ ክፍሊ ኣምሊጣ ትከይድ። ግን ብድሕሪታ ነዋሕቲ ኣእዳው ዘለዎ ደቂቕ ኤልየን መጺኡ የጥቅዓ። እቲ ዝፈልሕ ነበረ ማይ ኣልዒላ እውን ነቲ ፍጡር ትድርብየሉ። ኣይጎድኦን፣ ግን ከዓ ንኽተምልጥ ግዜ ገዚኡላ። ሃዲማ ናብ ሽቓቕ ትኣቱ እሞ እቲ ማዕጾ ተዓጽዮ። እቲ ኤልየን ግን ብተን ደቀቕቲ ኣእዳዉ ነቲ ማዕጾ ምስባሩ ይቕጽል። ብሬን በቲ መሽኮት ክተምልጥ ክትሙክር እንከላ እቲ ኤልየን ብእግራ ሒዙ ጎቲቱ ይመልሳ። መወልወል ኣልዒላ እናተዋሰቶ ትጸንሕ እሞ ክትስበር እንከላ ኣብ ማእገሩ ትወግኦ። እቲ ኤልየን ክሳብ ሞይቱ ትሪኦ እውን እቲ ኣብ ጥቕኡ ነበረ ማዕጾ ብተደጋጋሚ ርእሱ ኣጋጭያ ትቐትሎ። እዞም ኤልየናት ብቐሊሉ እዮም ዝሞቱ። ናይ ደቂ ሰባት ሰውነት ዝደለዩሉ ምኽንያት እውን ጠንካራን ብቐሊሉ ዘይጉዳእን ስለ ዝነበረ እዩ። ንገዛኣ ዝመጹ ኤልየናት ቀቲላቶም ዋላ ተምልጥ ደኣ እምበር ቃልሳ ግን ኣይተወድአን። ኣብቲ ካንሸሎ እውን ሓደ ገጂፍ ኤልየን ምስ ሓደ ወዲ ይመጻ እሞ ብጨጉራ ሒዙ እናጎተተ ናብቶም ኤልየናት ይወስዳ። ብሬን ክንዲ ዝተባእሰት ተተባእሰት ነብሳ ክተውጽእ ኣይከኣለትን። እቲ ኤልየን ንሰማይ ዝኾነ ምልክት ይህብ እሞ ካብ ላዕሊ ዝኾነ ብርሃን ይወርድ። እቲ ብርሃን ንብሬን ንኽወስድ እዩ ተሓሲቡ ነይሩ። ብጻዮም ስለ ዝቐተለሎም ተናዲዶም እዮም ነይሮም። እቲ ሰብኣይ ናብቲ ብርሃን ክጎታ ይሙክር፣ ግን ረጊሓ ንባዕሉ ትወስዶ። እቲ ብርሃን ንዕኡ ይስሕቦ እሞ ንብሬን ክወስዱ ሓሲቦም ስለ ዝነበሩ መሊሶም ናብ መሬት የውድቕዎ። ኣብዚ ሰዓት እዚ ብሬም ዓባይ ችግር ኮይናቶም ስለ ዝነበረት ኮነ ኢሎም ንዓኣ ኢሎም እዮም መጺኦም። ሕጂ ብሬም ንኽሕዝ ሓደ ገጂፍ ኤልየን ይመጽእ። ብሬም ብፍጥነት ሃዲማ ንገዛኣ ክትከይድ ትሙክር፣ ግን እቲ ኤልየን ቀዲምዋ ይጸንሕ። ብሬን ግን በላሕን ህልኸኛን ስለ ዝነበረት ኣብ መኪናኣ ከም ዝቕርቀር ትገብሮ እሞ ሓዊ ተቃጽላ። እቲ ኤልየን ብቓንዛ እናኣውየ ድሕሪ ምጽናሕ ይመውት። ይኹን ደኣ እምበር እቲ ካብ ህዋ ዝመጽእ ዝነበረ ብርሃን ሕጂ እውን ይስዕባ እዩ ነይሩ። ግን ኣብ ውሽጢ ገዛኣ ሓደ ኤልየን እኒአ እዩ። ናታን ሞድን ኣብ ቁልዕነተን ዝተልዓልኦ ፎቶታት ተገዲሱ ይርኢ ኣሎ። ብሬን ነዚ ኤልየን ክተጥቅዖ ክትሙክር እንከላ ተዳልዩ እዩ ነይሩ። ካብቲ ዝነበረሉ ድማ ናብ ካሊእ ክፍሊ የንጥራ። ሃንደበት በቲ መሽኮት ቀይሕ መብራህቲ ይንጸባረቕ እሞ ብሬን ደው ዝበለትሉ ንኽትደርቕ ይገብራ። እቲ ኤልየን ቀስ ኢሉ ይቐርብ እሞ ካብ ኣፉ ገለ ፍጡር የውጽእ። እቲ ፍጡር ንደቂ ሰባት ንምቁጽጻር ዝጥቀሙሉ ዝነበሩ እዩ። እቲ ፍጡር ቀስ እናበለ ናብ ኣፋ የእቱ እሞ ውንኣ ትስሕት። ክትነቅሕ እንከላ ገዛኣ ሰላማውን ጽቡቕን ኮይኑ ትረኽቦ። ኩሉ ነገር ሰላማውን ደስ በሃልን እዩ ነይሩ። ኩሉ ነገር ሕልሚ እዩ ነይሩ ኢላ ድማ ተረጋጊዓ ናብ ታሕተዋይ ክፍሊ ትወርድ። ኣብኡ ግን ዓርካ ሞድ ደው ኢላ ትረኽባ። ብጣዕሚ እያ ተሓጒሳ ነይራ። ብተደጋጋሚ ይቅርታ እናሓተተት ድማ ትቐርባ። ግን ሞድ ሓደ ወሳኒ ነገር ኣብታ ሰዓት ንሳ ትዝክር። ሞድ ቅድሚ 10 ዓመት ሞይታ እያ። ኣብዚ ሰዓት እዚ እቲ ናብ ኣፋ ዝኣተየ ፍጡር ሕልናኣ ንምቁጽጻር ዝፈጠሮ ሕልሚ ምዃኑ ተረዲእዋ ኢዳ ናብ ጎረሮኣ ተእቲ እሞ ጎቲታ ተውጽኦ። ኣብታ ሰከንድ ንሳ ብሬን ናብ ትኽክለኛ ዓለም ትመጽእ። ነቲ ፓራሳይት እውን ኣርሒቓ ትድርብዮ። ግን እንከይደንጎየት ናይቶም ኤልየናት ኣየር ትመጽእ እሞ ኣብ ልዕሊኡ ብርሃን ተብርህ። ንዓኣ እትመስል ጓል ምስ ወረደት ድማ ናብ ኣፋ ኣትዩ ይቆጻጸራ። እዞም ኤልየናት ለካ ንሰባት ዝመስሉ ኮፒታት እዮም ዝሰርሑ ነይሮም። ናይ ትኽክለኛ ሰብ ኩሉ ትውስታታት ድማ ኣለዎም። ብሬን ናብቲ ጫካ ክትሃድም እንከላ እታ ንዓኣ ትመስል ክሎን ትስዕባ። ካራ ጌራ ክትወግኣ ክትሙክር እንከላ እውን ትምንጥላ እሞ ነታ ኤልየናት ዝሰርሕዋ ኮፒ መሊሳ ትወግኣ። ካራ ተወጊኣን ደኺማን ዝነበረት ብሬን ብቶም ኤልየናት ተሳሒባ ናብ ኣየሮም ትስቀል። ኣብኡ ብዙሓት ኤልየናት ከቢቦማ ይጸንሑ። ሓደ ኤልየን ኣጻብዕቱ ናብ ግንባራ ይሰድድ እሞ ኩሎም ትውስታታታ የንብቦም። በዚ ኣቢልና ኢና እቲ ናይ ብሬንን ሞድን ሓቂ ክንፈልጥ ዕድል ንረክብ። ብሬንን ሞድን ቆልዑት እንከለዋ ሃንደበት ይካትዓ። ኣብ መሬት ክትወድቕ እንከላ እውን ሞድ ትትስእ እሞ ብእምኒ ጌራ ንሞድ ምስ ወቕዐታ ህይወታ ይሓልፍ። ካብቲ ሰዓት እሱ ንደሓር ብሬን ንነብሳ ይቕረ ኢላ ኣይትፈልጥን። ብተደጋጋሚ ደብዳቤታት ትጽሕፈላ ነይራ። ህይወታ ክትቅጽል ድማ ፈጺማ ኣይከኣለትን። ኩሉ ትውስታታታ ምስ ረኣዩ እቶም ኤልየናት ብሬን እተሕልፎ ዘላ መከራ ብደንቢ ገይሩ ይርድኦም። ኣብ ክንዲ ንዓኣ ከምቶም ካልኦት ሰባት ምቁጽጻር ድማ ክሰድዋ ይመርጹ። ምንም ከይጎድኡ ንመሬት ይሰድዋ እሞ ብሬን እውን ንነብሳ ይቕረ ክትብል ትመርጽ። ህይወታ እውን እንደገና ትጅምር። ኣብታ ከተማ ዝነበሩ ሰባት ኩሎም ኣብ ትሕቲ ናይ ኤልየን ቁጽጽር እዮም ነይሮም። ግን ሕጂ ንብሬን ብጸባይን ብጽቡቕ መንገድን እዮም ዝቕበልዋ ነይሮም። ሕዚ እቲ ኩሉ ትፈትዮ ነበረት ወዲ ከይተረፈ ኣብ ጎና እዩ ነይሩ። ነበርቲ እታ ከተማ ሰባት ድዮም ዋላ ኤልየናት ንብሬን ኣገዳሲ ነገር ኣይነበረን። ዓለማ ከምቲ ኩሉ ግዜ ትምነዮ ስለ ዝኾነ ጥራይ ሕጉስቲ እያ ነይራ። ኣብ ሰማይ ብዙሓት ናይ ኤልየናት ኣየር ይነፍራ ኣለዋ። ነዛ ዓለም ሙሉእ ንሙሉእ ከም ዝተቖጻጸርዎ ግልጺ እዩ ነይሩ። ከም ግምተይ እውን ብሬን ኣብ መሬት ዝተረፈት ናይ መጠረሻ ሰብ እያ። እቶም መጀመርያ ትምነዮ ዝነበረት ህይወት እናነበረት እናረኣናያ እውን ፊልምና ይውዳእ። እዚ ሆረር ፊልም እንድሕር ፈቲኹሞ ተወሳኺ ክሰርሐልኩም ኣብ ኮመንት ንገሩኒ። ደጊምና ክሳብ ንራኸብ ሰናይ ጻንሒት።